ኣብታ ብዕቤታ ራብዓይ ደረጃ ትስራዕ ከተማ ሂውስተን ቴክሳስ ኣብ ዝሓለፈ ክልተ መዓልትታት ብዝሓረመ ከቢድ ዝናብን ህቦብላን ዘስዓቦ መዕደቕ ላቑሑጅ ብኣሸሓት ዝቕፀሩ ነበርትታ ከተማ ካብ ቤት ንብረቶም ተመዛቢሎም ምህላዎም ተፈሊጡ ኣሎ። እዚ ብሂሪካን ሃርቨይ ዝፍለጥ ዓርቢ ምሸት ዝጀመረ ህቦብላን ንፋስን ክሳብ ረቡዕ ከም ዝቕፅል ሰብ ሞያ ትንበያ ኩነታት ኣየር ይገልጹ ኣለዉ። ብዛዕባ እዚ ኩነታት ዝምልከት ብርሃነ ተወልደ ካብ ሂውስተን ከምዚ ይብል። ኦትማን እዩ ጀሚሩ ቀንዲ ግን ቀዳም ኣብ ሰንበት ብዛሕቱ እቲ ፍሪወይ ይኹን እቲ ናይ ፓብሊክ መንገዲ ይኹን ገለመነ ምውጣዕት እዩ ብማይ ኣለቕሊቡ። ክንደይ ዓመታት ጌርካ ኣለካ ኣብቲ ቦታ ካብ ትነብር? ኣብ ሂውስተን 4 ዓመት ገይረ ኣለኹ። እዛ ተማዓ ዝረኣኮሲ ብጣዕሚ ዝስካሕካሕ ኮይኑ ከመይ ኣሎ እስከቲ ሕብረተሰብ መዓልታዊ ንጥፈታቱ የካይዳ ኣሎ ዶ ወይስ ካብቲ መዓልታዊ ንጥፈታቱ ተገቲኡ ደሎ? ሕብረተሰብ ካብ መዓልታዊ ንጥፈታት ካ ይገብር ነሩ መብዛሕቱ ትካላት ተዓፂኢ ዘሎ ስቶራት ገለመነ ኩሉ ተዓፂኢ ዘሎ ሰብካ ኩሉ ኣብቲ ዘሎ ያቂሉ ገሊኡ ብግሩብ ኮይኑ ድ ገሊኡ ከዓያቂሉ ይወኢሉ ማለት እዩ። ኣብቲ ኤርትራውያን ኢትዮጵያውያን ማሕበረሰብ ከ ፍሉይ ድኾነ ምትሕግጋዝ ድዩ ምትእኽኻብ ድዩ ነዚ ባህርያዊ ሓደጋ ንምብድሁ ዝተገብረ ድኾነ ንጥፈት ኣሎ ዶ? ኣነኸ ስጋ ሕጂ ኣይ ማኣኹን ትማል ኣጋጣሚ ተኣኪና ኢና ወዒና ብሓደ ገዛ ብምስ ክንሪኦ ከለና ግን ዝበዝሕ ሓደጋታት ዘጋጥሞም ነበሩ ካልእ ዜጋታት እዮም። ኣነኸ ከመሓላልፉ ደሊ ክሪኦ ከለኹ ትኩሉ ኩነታት ጠረሽታ ዝፈን ንበፅሓ ኣለና የ ዝብል ምክንያቱ ፅርግያ መካይን ብዙሓት መካይን ዝኸዳሉ መንገዲ ከም ባሕር ኮይኑ ብጀላቡ ክኸዱሉ ከሉስ ኣለነው ንዓይ ብጣዕሚ ገሪብኒ። ካልእ ኣብቲ ከባቢ ን6 ዓመታት ከም ዝነበረ ዝገልፅ ቤንሁር ባህታ ብወገኑ ከም ዝብል ብሓቂ ካብ ቀዳም ጀሚሩ ክሳብ ሕጂ ማይ ይሃርም እዩ ዘሎ ኣሚን ኣብ መንጎ የቋርፅ መፅእ ገለ እዩ ተኾነ ግን ካብ ገዛ ውፃይ ትውፅኡ ስለ ዝበሉንካ ብዙሕ ኣይወጣኹን ግን ክሪኦ ከለኹ እዚ ከባቢና ማዓት ምዕለቓቅ ደሎ ሕጂ ሓሊፉ ብዙሕ መንገድታት ተዓፂና ንርኢ ዘለና ማለት ሪኢና ሳይንፈልጥን እየኒ ወይ ብጣዕሚ ዘሰንብል እዩ። ከመይ ኣሎት ሰባት መዓልታዊ ሂወቶም ከመይ የካይዱ ኣለው ክወስድዎ ድግባእ ስጉምትታት ናብ ክኸዱሉ ድግባእ ቦታታት ብዝምልከት እቲ ሓበሬታታት ከመይ ይመሓላለፍ ኣሎ? ካብቲ ዝገርም ብጣዕሚ ቲቪ ንከታተል ኢና ዘለና ምክንያቱ ካብ ሰዓት ናብ ሰዓት ይፈላለ ስለ ዘሎ ማለት እቲ ሪፖርት ንረክቦ ዘለና ቲቪ ድማ ብጣዕሚ ፅቡቅ ነገር እዩ። ሕጂ ከማ ናብዚ ግዜ እዚ ሜዮር ናይ ሂውስተን ኣብዴት ይህበና ኣሎ ማለት እዩ። እታ ክፍለ ግዛኣት ከ ነዚ ተዳለያ ትብላ ዶ ኣብቲ መስርሕ ሂወት ምድሃን ድዩ እቲ ሓደጋ ደጋጠመ ምሕጋዝ ይመስለኒ ምክንያቱ ካብ መጀመርቱ እቲ ሓበሬታ መፂና እዩ እቲ ሄሪኬን ክመፂ ምስ ተባሃለ ኣብ ግዜ እቲ ሓበሬታ መፂ ነይሩ ብመጠን ድማ ሰብ ምድለዋዋት ገይሩ ትብሎ ኢኻ ንኣብነት ሓሙስ ከባቢ ናብ ስቶርስ ተንቀሳቂሰ ነረ ኤኒወይ ብዙሕ ህዝቢ የርአ እዚ ድማ ገና ከይመፀት ሰብ ዳልዎ ከምዝነበረ የ ክርዳእ ክኢለ ማለት እየ ወይ ብኡ መጠን ድማ እቲ ሰብ ተጎዲኡ ዝበሃል ዘሎ ወይ ድማ ሞይቱ ዝበሃል ዘሎ ብኡ መጠን እውሑድ ይመስለኒ ሶፋ ከም ዝረእኽዎ እዚ እቲ ክፍለ ገዛ ቴክሳስ ፅቡቅ ገይሩ ተዳልዩ ነይሩ ስቲል እውን ፅቡቅ ገይሩ ተኬር ዘብሮ ኣሎ ኢለ የ ዝሓስብ ኣገልግሎት ማይ ኤሌክትሪክ ከ ከመይ ኣሎ? ካብቲ ዝገርመኪ ብከባቢና ዋላ ሓንቲ ዘጋጠመ ነገር እየለ ኩሉ ከምቲ ኖርማል እዩ ዘሎ ማለት እዩ ልቸ ኣለና ስትል ኣሚን ማይ ኣለና ዋላ ካልእ ናይ ኢንተርነት ኣገልግሎት እውን ኣሎና ማለት እዩ። ኣብ ገለ ከባቢታት ትማሊ ሓደ ሰብ ዛርበኒ ነይሩ ናይ ኢንተርነት ኣገልግሎት ተቋሪፅዎ ከም ዘሎ ሓቢሩኒ ማለት እዩ። ንዝሓለፈ 35 ዓመታት ኣብ ከተማ ሂውስተን ከም ዝነበራ ዝገለፃ ወይዘሮ ገነት ካሳ ድማ ከምዚ ዓይነት ነገር ርእየን ከም ዘይፈልጣ ወላ እኳ ዝናብን ውሕጅን ቅድሚ ሕጂውን ዘጋጥም እንትኾነ ከምዚ ናይ ሕጂ ከም ዘይኮነ ብምግላፅ ከምዚ ይብላ። ከምዚ ዓይነት ተራእዩዎ ይፈልጥን 35 ዓመት ገይረ ብዛዓዲ ከምዚ ብኢና ይፈልጥን ከምዚ ግን ተራእዩ ይፈልጥን። ሕጂ ግን ናይ ኖህ ግዜ ዝነበረ ከምኡ ዓይነት እዩ ዝመፅእ ዘሎ ብጣዕሚ ኣሰቃቂ እዩ ብጣዕሚ ሕዝን እዩ ክንዛረቦምን ይሕዝነካ እዩ። እቲ ሓበሬታ ኸ በፅሐኩም ዘሎ ምናልባት እንተ ኣጋጠመ ናበይ ከም ትኸዱ እንታይ ከም ትገብሩ? ወላ ሓንቲ ወላ ናበይ ምን ቦታ ክይደ ኣይከኣለን እዩ ሕጂ
ውጡን ተባሉን አሁን ክንወፅ ይንኽእል ኢና